ምሳሌ 31:8 ኢሉ፣ ኣብ ክንዲ ዓባስ፣ ኣብ ክንዲ እቶም ጸግዒ ዘይብሎም ኣፍካ ክፈት ኢሉ። ዘሌዋውያን 19:15 ኸዓ፣ ብፍርዲ ኣይትዓምጹ፣ ንድኻ ገጹ ርኢኻ ኣይተዳልዎ፣ ነቲ ስልጡን ከኣ ገጹ ርኢኻ ኣይተኽብሮ፣ ንብጻይካ ግና ብቕንዕና ፍረድ። ስለዚ ኣብ ኩሉ ጉዕዞ ህይወትና ካብዚ ወጺና ናብ ሰፊሕ ቦታ እውን ክንከይድ ኢና። ኩሉ ግዜ ቅንዕና። እዚ እንዳተደርበየን እንዳተረስዐን ይመጽእ ስለ ዘሎ፣ ግድነት ቅንዕና ክህልወና ኣለዎ። እቲ ካልኣይ ምቅብባል ማለት እዩ። ምቅብባል እቲ ብፍላይ ኣብ ኣገልገልቲ፣ at this time ኣብ ኣገልገልቲ እዮም ዝሕመዩ። ኣብታ ቀዳመይቲ ቤተ ክርስቲያን ቁሩብ ብጭቕ ዝበለ ኸዓ በቲ ምእመን እዩ። ንሕና ናይ ጳውሎስ፣ ንሕና ናይ ኣጵሎስ፣ ንሕና ናይ ኬፋ፣ ንሕና ናይ ክርስቶስ ዝብል ምስ ተፈለዩ፣ እቲ ቆሮንጦስ ክጽሕፈሎም ዘገደዶ፣ ብፍላይ ኣብቲ ቀዳማይ ምዕራፍ፣ ምዕራፍ 3፣ ንኣኻትኩም ንስጋውያን እጽሕፈልኩም ኣለኹ ኢልዎም። ቤተ ክርስቲያን ቆሮንጦስ ብውህበት ይኹን ብኩሉ ነገራ ዋው ተብል እያ። ግን ስጋውያን፣ በቃ ንኣኻትኩም ንስጋውያን ይብለኩም ኣለኹ ወይ ይጽሕፈልኩም ኣለኹ። እዚ ክንድዚ ዝኣክል ምፍልላይ ወይ ዘይምቅብባል እንድሕር ኣለኩምሲ ስጋውያን ምዃንኩም ዶ ኣይኮነን? ስለዚ ክንቀባበል ኣለና። ኣብቲ እዋን እቲ ምእመን እዮም ነይሮም። ሰይጣን ኣብ ኩሉ ቦታ ዝደሊ፣ ነቶም ሃዋርያት፣ ነቶም ደቀ መዛሙርቲ፣ ነቶም ቀዳሞት መራሕቲ ቦታ ስኢንሎም። ቀዳማይ ይምጻእ፣ ብድሕሪት ይምጻእ፣ ካብቲ ይምጻእ፣ ካብቲ ይምጻእ፣ ስጡም ኮይኖም ከም ሓደ ልቢ፣ ከም ሓደ ሓሳብ ይመላለሱ ስለ ዝነበሩ፣ ኣብቲ ምእመን ኣትዩ እቲ ሓሳብ እትይዎ ማለት እዩ። ብዙሕ ምጉጅጃል፣ ብዙሕ ምፍልላይ ገለ ምስ መጸ፣ እቲ ደብዳቤ ተጻሒፍዎም ማለት እዩ። ኣብዚ ዘመን እዚ ተሪኢኻ ኸዓ፣ ንምሳሌ ዩኒቲ፣ ንሕና ምስ ላንቻ፣ ምስታ ኣብ ሳፋሪ ዘላ፣ ምስቲ ኣብቲ ዘላ ሕብረት ጌርና ከምዚ ክንገብር ኢና እንተኢሉ፣ እቲ ምእመን ብጣዕሚ ይሕጎስ። ዋው፣ ናይ ወንጌላውያን ሕብረት እኳ እዩ፣ ከምዚ ዶ ገለ መለ። እቲ ኣገልጋሊ ኸ ወይ ዘይከውን ኮይኑ ወይ ክገብሮ እምበር፣ ኣብዚ መወዳእታ ዘመንሲ ተገምጢሉ እዩ ዘሎ። ካብ ምእመንሲ ናብቲ ናቱ ክገብር፣ መጓሰይ እዩ፣ እዚ ከምዚ እዩ፣ ናተይ ከምዚ ገለ እንዳበለ። ስለዚ ፈቲና ጸሊእና ከምዛ ሚኪ ሓውና ኣብዛ ናይ ድራማ ክንቀባበል እዩ ዘለና። ገለ ገለ ሽግራት ክህሉ ክእል እዩ፣ ብህድኣት ንጽልየሎም፣ ብህድኣት ንምዕዶም። ኣነ ኣካይድኦም ንደግፎ ኣይኮንኩን። ኣነ ፍጹም ብቕንዕና ጥራይ እየ ዝዛረቦ እምበር፣ ኣካይድኦም ካብ ቃል ኣምላኽ ወጻኢ እንተኾይኑ፣ እግዚኣብሄር ዘይከብረሉ እንተኾይኑ፣ ከምዚ ዝበሉ ኣብ ናይ ውድድር መንፈስ እንተለዉ፣ ክሳዕ ዝርድኦም ይገድፎም እዩ። ምኽንያቱ ዮናታን እቲ ቀዳማይ ሽግሩ ዝነበረ፣ ኣምላኽ ምስ ዳዊት ምዃኑ እንዳፈለጠ ምስ ኣቦኡ ጸኒሑ። እግዚኣብሄር ከኣ ክቐጽዖ ወይ እቲ ፍርዲ ምስ መጸ ግድን። ዋላ ንሕና እውን እኮ ኣብ ባእሲ ገለ እቶም ቀደም ተባኣስቲ ዝነበሩ እምበር ኣነ እኮ ደሓን እዩ ኣምላኽ ረዲእንስ ብዙሕ ኣብ ባእሲ ገለስ ኣይነበርና። ተኣለ ከይትልከም፣ ከይትልከም፣ ኣነ ጉዳይ ምስ ከይትልከም ተኣለ እዩ ዝብለካ። ሕጂ ምእላይ ጽቡቕ እዩ፣ ኣይኮንኩን ዝቃወሞ ዘለኹ። ምስ ዝጠፍኦ ትም ኢልካ ኣይትጠፍእን ኢኻ። ግን ጽባሕ ካልእ መዓልቲ እያ፣ እንታይ ከም ትወልድ ኣይንፈልጥን ኢና። ተነሲሑ ክምለስ ዝኽእል እዩ ጎይታስ። እቶም ኣብ መስቀል ዝተሰቕሉ ጽቡቕ ጌርና ንዝክሮም ኢና። እሱሲ በል እንታይ ኢልዎ? ትምህርቲ ድሕነት ተምሃር፣ ስርዓት ጥምቀት ውሰድ፣ ወደ መዝሙር ተምሃር ገለ ይበሎም። ዕድል እውን ኣይነበሮን። ግን ኣብታ ላስት ታይም ጎይታ ምዃኑ ስለ ዝኣመነን ዝተቐበሎን፣ ሕጂ ምሳይ ኣብ ገነት ክሳዕ ክንድዚ እዩ። እዚ ሕጂ ጀሚሩ from A to Z ሲ ኩሉ ዓማጺ እዩ ነይሩ። ምስ ዓመጽቲ ተቖጽረ ስለ ዝብል ዓመጽቲ ነቲ ዓዲ ዘነዓብዋ ሰባት እዮም። ኣብ መወዳእታ ግን ተነስሑ። ስለዚ እዞም ሰባት እዚኦም ጽባሕ እውን ክንስሑ ይኽእሉ እዮም፣ ክምለሱ ይኽእሉ እዮም። እንደገና ሰባት ኢና ንሕና፣ ናይ ደገ ጥራይ ኢና ንፈርድ፣ ብደገ ዝረአ ጥራይ ውሑድ ኢና። እግዚኣብሔር ግን ልቢ እዩ። ስለዚ ኣብ ቅድሚ እግዚኣብሔር ከመይ ምዃኖም ሰንበት ክንጥንቀቐሉ ዝግባእ ንጠንቀቕ። ምቅብባል ግን ክህልወና ኣለዎ። ቀዳማይ ጎይታ ዝኸብረሉ እንታይ እዩ? ንሓድሕድና ክንቀባበል ከለና ማለት እዩ። ኣብዚ ኸኣ ንስኻትኩም ዶ ኣይኮንኩምን ዝሰጎግኩምኒ ኢሉ። እዚ ቀንዲ ሽግር ኣብ ኣገልገልቲ እዩ ዝብለኩም ዘለኹ፣ ኣብ ፖዚሽን ዘለዉ። ኣብ ሳልሳይ መልእኽቲ ዮሃንስ ኢና ንረኽቦ፣ ፍቕዲ 9፣ ብዛዕባ ሓደ ዲዮትሬፈስ ዝበሃል ሰብ ኣብ ፖዚሽን ዝነበረ እዩ። ንሃዋርያ ዮሃንስ ኣይቅበሎን እዩ። ሓደ ኣብታ ማሕበር ከኣ ንብዙሓት ይሰጉግ፣ ኣይቅበሎምን እዩ። ነቶም ክቕበልዎም ዝደልዩ ከኣ ይሰጎም። ክገልጾ ከሎ ንዲዮትሬፈስ ግን እንታይ ኮይኑ ምእንቲ ከይንብል ንሕና ቃል እግዚኣብሔር ብጥንቃቄ ስለ ዝተጻሓፈ ከመይ ገይሩ ንሕና ክንርድኦ ንኽእል? እቲ ኣውርኦም ክኸውን ዝደሊ ዲዮትሬፈስ እዩ። ዘይምቅብባል እንተሎ እቲ ሓደ ኣውራ ክኸውን ስለ ዝደለየ ጥራይ እዩ። በቃ ዋላ ሓንቲ መልሲ የብሉ። ኣውራ ክኸውን ኣነ ዝበልክዋ ትኹን ከምዚ ትኹን እዚ ኣብ ኩሉ ገዛውቲ ኣብ ኩሉ ናብራ ኣሎ። ቀደም ኣዴታትካ ዋላ ክዕለኻ ከለዋ ወይ ኣደይ ክሶ ከም ዝበሃል ሓያል ሰበይቲ እያ ነይራ፣ ንኹላትና እያ ተፍርሓና፣ ከምዚ ከምዚ እሳ ዝበለቶ ዋላ ስዋ ተፀቢቑ እሳ ክትጥዕሞ ኣለዋ፣ ከምዚ ተኾይኑ ሓያላት ኣንስቲ ምሽ ኣለዋ። ኣባ ሓጎይ ዝበሃል ከዓ ከምዚ እዩ ነይሩ፣ ሓደ ምሳና ነይሩ፣ በቃ ፀገመይ ናተይ ኣባ ሓጎይ ኢልና። እንታይ ኸ ኮንካ ምስ በሎ ሓደ ገብርኤል ከማን ፅቡቅ ገይሩ ክፈልጦ እዩ። እንታይ ኮንካ ኢኻ ኣነ ዝበልክዋ ጥራይ እቲ ዝመፅእ ዘሎ ሓሳብሲ ቆንዑ ድዩ ኣይቆንዑን ከገድሰካ ኣለዎ እሞ ምስ መን ተማኺርኩም? ንሕና ኸ ከምዚ ዶ ትብል እንታይ ትብል? ኣታ ንሕና ምስ ኣባ ሓጎና ኢና ዓቢና ኢልዎም። ኣባ ሓጎና ዲክታተር እዩ። ከምዞም ግራዝማች ደጃዝማች ዝበሃሉ ድዩ ገለ እዩ። ሕጂ ግድንሲ እሱኻስ ኣነ እሱ ጥራይ ዝፈልጣ ክኸውን ይደሊ። እቲ ኣውራ ክኸውን ዝደሊ እዩ እኮ ኢሉ። ዋላ ፅቡቅ ሓሳብ ኣምፃሉ ኣይቅበለካን። ስለዚ ንሕና ካብዚ ሓሳባት እዚ ኣውራና ክርስቶስ ጥራይ እዩ። ርእሲ ቤተ ክርስቲያን መን እዩ? ጎይታ የሱስ ይባረኩም። ስለዚ ሳልሳይ መልእኽቲ ዮሃንስ ኣለኩም ብዛዕባ ዲዮትሬፈስ ዝበሃል እቲ ኣውራ ክኸውን ዝደሊ ንሱ ኣይቅበል። ንሃዋርያ ዮሃንስ ዝኣክል ዘይተቐበለሲ ኣብ ሮሜ 15 እንታይ ይብል ብዛዕባ ምቅብባል ክዛረብ ከሎ? ከምቲ ክርስቶስ ንኽብሪ ኣምላኽ እተቐበለኩም ንሓድሕድኩም ተቐባበሉ። ከምቲ ክርስቶስ ንኽብሪ ኣምላኽ ተቐበለና፣ ክርስቶስ እኮ ንኽብሪ ኣምላኽ ከቐበለና ከሎሲ እንታይ ዶ ክራይቴርያ ካባና ደልዩ? እኳ ደኣ ናብቲ ኣብ ቆሮንቶስ ተተመሊስናሲ ናብቲ መጸዋዕታኹም ተመልከቱ እንተኢሉሲ ብዓለምሲ ቦታ ዘይነበረና ኢና። ብትምህርቲ ተመጻና ኣይኮናን፣ ብሃብቲ ተመጺና ኣይኮናን፣ ሮያል ፋሚሊ ኣይኮናን፣ ብወላ ሓንቲ። ግን እቲ ጽሑፍ ምእንቲ ክፍጸም እንታይ ትብል? እቲ ዝምካሕሲ ብእግዚኣብሔር ደኣ ይመካሕ ዝብል ጽሑፍ ምእንቲ ክፍጸምሲ ነቲ ድርቡይን ንዑቕን ብዓለም ከኣ ምናምን ዝኾነ ሰብ ሓረየ ወይ ኣልዓለ። ስለዚ ከምቲ ክርስቶስ ኢሉ ንኽብሪ ኣምላኽ እተቐበለኩም ንሓድሕድኩም ተቐባበሉ። ሳልሳይ ምሕረት ምግባር እዩ። እዚ እቲ ኣገዳሲ ማለት እዩ። ብፍላይ እዞም ኣይተመረቕኩም እንዲ ምሽ ናብ ስራሕ እዮም ዝዋፈሩ ዘለዉ። ቅንዕና ክትገብሩ ኣለኩም፣ ንሓድሕድኩም ክትቀባበሉ ኣለኩም፣ ዩኒቲ ክትኣምኑ ኣለኩም። ምሕረት ምግባር ከኣ ይፍታህ እንታይ ኢልዎም? ሽዑ ይፍታህ ምስቶም ዓበይቲ ጊልዓድ ከደ እዩ። እዚ ኩሉ ሕጂ ምስ ሸገረኩም ምስ ጸበበኩም እዚ ዋ መን ደኣ ትበሃል? ኪዱ ውጽዋ ሓወይ ኣይኮንኩም ከምኡ እኮ ክብል ምኸኣለ እሞ ኣብ ዘመነ መሳፍንቲ እዩ። ንሱ ግን ኩሉ ንእግዚኣብሔር ዝፈርህ ሰብ ስለ ዝነበረ ኩሉ ይርድኦ ስለ ዝነበረ ምሳታቶም ክኸይድ እሞ ከዓ ናብ ውግእ እዮም እኮ ከእትውዎ። ኣብቲ ዘመን እቲ ከዓ እቲ ከምዚ ኣብ ገለ ፊልማት ትከታተሉ ሰባት ከለኹም እቲ መራሒ እዩ ቅድሚት ዝኸይድ። ከምዚ ብድሕሪት ኮይኑ ከምዚ ናይ ሕጂ ሬድዮ ሒዝካ ተዋግእ ኣይኮነን። ጎልያድ፣ ዳዊትን ጎልያድን ብቕድሚት እቲ ዝሰዓረ በቃ ነቲ ይስዕሮ ማለት እዩ ወይ ይገዝኦ። ናብ ሓዊ እዮም ዝጠብስዎ ዘለዉ። እሱ ግን ምሕረተኛ ልቢ ነይርዎ፣ ኣይተጸባጸበን። ንምንታይ ከምዚ ጌርኩም ንከምዚ ይበለን፣ ጀስት ምስኦም ከይዱ ማለት እዩ። ስለዚ ምሕረት ክንገብር ኣለና። ኣብ ናይ ከረን ስብከት ወንጌል ማቴዎስ ምዕራፍ 5፣ 6፣ 7 ዘሎ ዝያዳ የሱስ ክርስቶስ ኣተኪሩ ዝሰበኾ ብዛዕባ ምሕረት እዩ። መሓርቲ ምሕረት ክረኽቡ እዮም እሞ ኣሜን። እንደገና እንታይ ኢሉ? ንሕና ንዝበደሉና ከም ዝሓደግናሎም በደልና ሕደገልና ኢልኩም ጸልዩ። ንዝበደሉኻስ ክትሓድግ ኣለካ፣ ምሕረት ክትገብር ኣለካ ማለት እዩ። ኣብ እዮብ 6:14 ንዓይ ትገርመኒ ቃል ኣላ። እዮብ ምዕራፍ 6 ፍቕዲ 14 እንታይ ትብል? እቲ ንብጻዩ ምሕረት ዘይገብረሉ ንፍርሃት እቲ ኩሉ ዝኽእል ይሓድጎ። በቃ ሰብ ኣይዕረቕን እዩ። ምስዚኣ ሞት። ደቂ ኣንስትዮ ትብላ ኢኽን ምሽ መብዛሕትኡ። እቲ ባእሲ ዝያዳ ብፐርሰንቴጅ ተመጺኡ ኣብ ደቂ ኣንስትዮ እንዲ። እዋ፣ እስከ ንዓ፣ ንዓ፣ ንዓ ምኹብል፣ እስኻ እስከ ፍረድ ባዕልኻ እየን ዝብላኻ። ንዓ እስከ ፍረድ ከምዚ ገይራትኒ ብቐዳማይ ከኣ ከምዚ እሞ እሱ ሕሊፈላስ እንደገና ከም ቁሩብ እሞ እንታይ ደኣ እሞ ክገብር ትጽበየኒ ኣለኻ? በቃ ኣይምሕራን እየ ፍጹም። ከምቲ እንታይ እዮም ክሳደይ ዶ ገለ ከምኡታት ምሽ ነይሩ። እዚ ግን እንታይ ኢሉ እቶም እቲ ንብጻዩ ምሕረት ዘይገብረሉስ ንፍርሃት እቲ ኩሉ ዝኽእል ይሓድጎ። በቃ ንእግዚኣብሔር ምፍራህ እዩ ገዲፍዎ ዘሎ ማለት እዩ። ወይ ከዓ እሱ ኣበር ዝበሃል ካብ ሕጂ ንኔው የብለይን ፍጹም እየ ዝብል ዘሎ። ሓጢኣት የብልናን እንተበልና ግን ኢሉ ኣብ መልእኽቲ ዮሃንስ ንሕሱ ኣለና። ንሓጢኣትና እንተተኣመንና እዩ ዝብል። ስለ ዘለናዮ ብጸጋ ኣምላኽ ምዃኑ ተረዲእና ምሕረት ክንገብር ኣለና። ኤፌሶን 4:32 ከኣ እንታይ ኢሉ? ግናኸ ከምቲ ኣምላኽ ብክርስቶስ ይቕረ ዝበለልኩም ንሓድሕድኩም ተላዋህትን ተዳጋናገጽትን ኮይንኩም ይቕረ ተባሃሃሉ። ይቕረ ክንበሃል ኣለና። ኣብነት ዝኾነና ኣብዚ ብዙሓት ኣለዉ። ዳዊት ኣሎ፣ እስጢፋኖስ ኣሎ፣ ሙሴ ኣሎ። ግን ናይ ዮሴፍ ከነንብቦ ከለና ከመይ ኢና? እንዳጓሃና ዶ ነንብብ? ኣነ እታ ተጉህየኒ እቶም ኣሕዋቱ ክተናኾሉ ጀሚሮምሲ፣ ደሓር እቲ በኹሪ ዝበሃል ዓቢ ሮቤል ገለ ምስ መጸሲ፣ ኣብቲ ሓሳቦም ተሰማሚዖም። በኹርስ ንኹላትካ በቲ ናይ ቀደም ተኾይኑሲ፣ ዳርጋ ኣቦኻ ማለት እዩ፣ ምሽ? ዓቢ ናይ ገዛ በኹሪ ከም ስድራኻ ኮይኑ እዩ፣ ከም ወለድኻ ኮይኑ ዝስዕበካ። ንስኻስ ኖ፣ ኖ፣ ንሽቶ እምበር ከምዚ ንግበር ካብ ንቐትሩ። ሕጂ ሕር እንዳበልካ ኢኻ ተንብቦ። እንታይ እዩ ዝኸውን ዘሎ? ከመይ እዩ? ኣሕዋትካ ተባሂሎም እሞ ኸዓ ደሃዮም ክሓትት እዩ ከይዱ ናብቲ በረኻ። ሳክት ክዛወር ኣይኮነን። መፈለጥታ እንደገና ምግቢ ሒዙሎም እዩ። ኣብ መወዳእታ ግን ከምቲ ዝበልኩም ሰብ ዝዘርኦ እንዲ ደዓጽዶ። እቲ ነገር ተገምጢሉ ዮሴፍ ኣብ ንግስነት መጺኡ ማለት እዩ። ፕራይም ሚኒስተር ኮይኑ፣ እቲኦም ከኣ ነታ ንድራር ዕለቶም ስኢኖም ኣብ ሓደ ተራኺቦም ማለት እዩ። ድሕሪኡ እሶም እንታይ ኢሎም? ዮሴፍ ምዃኑ ምስ ፈለጡ ብጣዕሚ እዮም ጉሆም በኺዮም። ኦሮማይ ናይ ኢድናያ ረኺባትና፣ ሕጂ ከጥፍኣና እዩ። ንሱ ግን እንታይ ኢልዎም? ኣይትፍርሑ፣ ኣይትሰንብዱ። ነዚ ሕጂ ዘሎ ነገር ምእንቲ ክኸውንሲ እግዚኣብሔር እዩ ኣቐዲሙ ናብዚ ልኢኽኒ። ስለዚ ንስኹም እንታይ ኢኹም ኢሎም ዘሎ? መተዓይይቲ ኣምላኽ ኢኹም። ነቶም ዝሰጎግዎ እዚ እግዚኣብሔር እንድሕር ገይርዎ እሶም ኣይኮኑን ማለት እዩ። ንእግዚኣብሔር ዝኸውን ነፍሳት ክተርፍሲ ነዚ ሕጂ ኮይኑ ዘሎ ክኸውን እግዚኣብሔር እዩ ኣቐዲሙ ብኣኻትኩም ገይሩ ናብዚ ከም ዝመጽእ ገይሩ። ስለዚ ኣይትፍርሑ፣ እኳ ደኣ ኢሉስ ጽቡቕ ገይሩ። ስለዚ ክንጽብጽብ ደይኮንና፣ ስለምንታይ ከምዚ ይኾን ኣሎ፣ ስለምንታይ እዚ መጺኡ እንተኢልና ወይ ንርእስና ንፈትሽ፣ እግዚኣብሔር ገለ ክምህረና ደልዩ ኣሎ። እንተዘይኮነ የሱስ ደኣ እሞ እንታይ ዶ ተረኺቡ ወይ ሕማቕ ነገር? ስለዚ እንተኸፍአ ኸዓ እንታይ ክኸውን ኣለዎ ማለት እዩ? ንሕና ናብ ገለ ቦታ ደልዩና ኣሎ እሞ እግዚኣብሔር ከመይ ዓይነት ሰባት ክንከውን፣ ናይ እግዚኣብሔር ልቢ ዘለና ምእንቲ ክንከውን ኢሉ ይምህረና ይህሉ። ስለዚ ኩሉ ፖዘቲቭ ኢና። ኣብ ገለገለ ዓድታት ሲ ንሓደ ሰብ ድሕር ንስልጣን ተሓጽዩ እንታይ ይገብሩ? ፈሊጦም ዝኾነ ምኽንያት ኣምጺኦም ናብ ቤት ማእሰርቲ እትውዎ። እሞ እቲ ቤት ማእሰርቲ ከዓ ሕማም። እዋ፣ ይጭነቕ። እንታይ ስለ ዝገበርኩ? ኣነ ዋላ ሓንቲ በደል የብለይን። ክሳዕ ሎሚ ሕልናይ ከማን ኣይነቕፈንን እዩ ገለ ክብል ጸኒሑ፣ ሶሪ፣ ሶሪ ገለ ኢሎም ድሕሪ ወርሒ ድዮም ክልተ ሰሙን ኣውጽዎ እሞ ኣብ ፖዚሽን ኣምጽዎ። ሽዑ እቲ ኣብ ማእሰርቲ እንታይ ምዃና ከመይ ሽዑ ኩሉ ብቕንዕና እዩ ዝፈረድ። ሰብ ብዘይ በደል ቤት ማእሰርቲ ይኣቱን እዩ። ስለዚ እንታይ ክምህረና ደልዩ፣ ጎይታ እንታይ ይገብሮ ኣሎ ስለ ዘይንፈልጥ ኩሉ ግዜ ብምስጋናን ብትዕግስትን ብጸሎትን ኢና። ልዕሊ ኩሉ ኸዓ ምሕረት ክንገብር ኣለና ማለት እዩ። ሳልሰይቲ መብጽዓኻ ምፍጻም። መብጽዓ ምፍጻም ክብድ ትብል እንድያ። እቲ ክቕበለኒ ኢሉ ካብ ደጌታት ቤተይ ዝወጽእ ንእግዚኣብሔር ይኹን ንዝሓር መስዋእቲ ከቕርቡ እየ ኢሉ መብጽዓ ተማባጽዐ ኢሉ። ኮነ ኸዓ ከምቲ ተማባጽዕዎ ዝነበረ መብጽዓ ገበረ ወይ ከዓ ፈጸሞ ኢሉ። ኣብ ዘመን ከምቲ ዓንቶይ ዝገለጽኩልኩም ኣርባዕተ ግዜ ኣብቲ ሃገርሲ ወይ ኣብቲ ህዝቢ መራሒ ይነበረን ኢሉ። ሰብ ደስ ትበሎ። ስለዚ እዚ ተማባጺዑ ኣሎ ምሽ? ጓሉ ምዃና ምስ ፈለጠስ ክገድፎ ይኽእል እዩ። እሞ ኸዓ ብድሕሪ ደሓን እግዚኣብሔር ከዓ ናይ ልቢ እንዲ ዝርኢ እንታይ እሞ ኣለዎ? ኣብ ክንድኡ ዋላ ኣብዛ ሓቢለ ገንዘብ ክህብ እየ ወይ ክንሳሕ እየ ክትብል እኮ ትኽእል ኢኻ። ግን እዚ ንመብጽዕኡ ሲ ኣብ መብጽዑ ደው ክብል ከሎ ነቲ ዝተዛረቦ ቃል ክፍጽሞ ከሎ ንርኢ። ብዙሓት ሓደ ሓደ ሰባት ኣነ ይረክብ ስለ ዝነበርኩ ዋላ ኣብ ኤርትራ ከለና ብፍላይ ኣብኡ ፕሮሚስ ኣትውለን እሞ ክልተ ሰለስተ ዓመት ይጽበዮም ዋላ እቲ መከራ ዝነበረ ኣገልግሎት ድዮም ቤት ማእሰርቲ ድዮም ኣብ መወዳእታ ግን ሓሲበሉስ ፍቓድ ኣምላኽ ኣይኮነን ኢሎም ሲ ካንስል ይገብሮ። ገሊኦም ወርሒ ምስ ተረፈታ መርዓኦም ይብትንዎ። ሕጂ ብዙሕ ከምዚታት ትርኢ። ዘመነ መሳፍንቲ ስለ ዝኾነ ትገብሮ የብልካ። ግን እዚ ሲ ዓቢ መምህርና እዩ፣ እዚ ይፍታህ ጊልዓዳዊ ማለት እዩ። በዚ መሰረት ኢሉ ይፍታህ ሓሳቡ ክቕይር ይኽእል ነይሩ፣ ግና ከቲ ኣምላኽ ምክሩ ኣብ ቃሉ ክጸንዕ ገይርዎ። መክብብ ምዕራፍ 5 እንታይ እዩ ዝብል? መክብብ 5 ካብ 4 ክሳብ 5፣ ንኣምላኽ እንተ ተመባጻዕካሉ ንምፍጻሙ ኣይትደንጒ፣ ብዓያሱ ባህ ኣይብሎን እዩ እሞ ነቲ እተመባጻዕካዮ ፈጽሞ። ስለዚ እግዚኣብሔር ንምንታይ ዘይተመባጻዕካ፣ ንምንታይ ኢሉ ኣይሕዘካን እዩ። ድሌት ተዘይብልካ ናይ ፍቓድ ኣምላኽ እዩ። እንኳን ክትመባጻዕ፣ እንኳን ክትዛረብሲ ንምድሓን ከማን ብፍቓድ እዩ፣ ብግዴታ ኣይኮነን። ስለዚ ስቕ ንበል፣ ኣስተውዒልና ተረዲእና ኸዓ ንኽእሎ እንተኾይንና ንመባጻዕ። እንተዘይኮነ ግን ድሕሪ ተመባጺዕካ ግን ፈጽሞ እዩ ዝብል። ስለዚ ኣብ ቃልና ክንጸንዕ ኣለና። ኣብ ቃልካ ምጽናዕ። ኩሉ ግዜ ክትዛረብ ከለኻ ኣስተውዒልካ ትዛረብ፣ ኣስተውዒልካ ኩሉ ኣብ መወዳእታኻ ኣብቲ ውሳኔኻ ትጸንዕ። እንተዘይኮነ ግን ኣብቲ ዝወሰንካዮ፣ ኣብቲ ዝተዛረብካዮ፣ ኣብቲ ዝተመባጻዕካዮ እንድሕር ዘይትጸንዕ ኮይንካ ግን ቁሩብ ሽግር ይመጽእ። እግዚኣብሄርስ ዓያሱ እዩ፣ ብዓያሱስ ባህ ኣይብሎን። ዘኍልቍ 30 ምዕራፍ 30 ፍቕዲ 2 እንታይ ኢሉ? ሰብ ኢሉ ንእግዚኣብሄር መብጽዓ እንተተመባጽዐ ቃሉ ኣየፍርስ፣ ከምቲ ካብ ኣፉ ዝወጸ ቃል ይግበር። ስለዚ ንጠንቀቕ፣ ኣብ ኩሉ ኣካይዳና ንዛረቦ። ብዘረባ እዩ ሰብ ዝጉዳእ። ኩሉ ኲናት፣ ኩሉ እዚ ሕጂ ኣብ ባይታ ንሪኦ ዘለና ብቃል ዝመጸ እዩ። ብቃል ከኣ ሰብ ይህሰ እዩ። ኣብ ያዕቆብ ጽቡቕ ገይሩ ይገልጻ እዩ። ኣብ ካልእ እውን ስልጣን ኣብኡ ከም ዘሎ፣ ክንጥንቀቕ ከም ዘለና፣ ስልጣን ሞትን ህይወትን ኣብ ኣንደበት እዩ ዘሎ። ብኣበሃህላ ኣበዋት ከኣ መልሓስ ድዩ ዝበሃል ዓጽሚ የብላን። ዓጽሚ ግን ትሰብር። ስለዚ ከምኡ ዝስበሩ ሰባት ስለ ዘለዉ ጎይታ ከኣ ክጉህዩ ኣይደልየናን እዩ። ከምቲ ዓንተይ ዝበለ ናይ ማንም ጓሂ ሕማቕ ነገርን ኣይደልን እዩ። ስለዚ ክንጥንቀቕ ኣለና ማለት እዩ። ኣብ መዝሙር 15 ካብ ፍቕዲ 1 ክሳዕ 4 እንተርኢና፣ ወእግዚኣብሔር ኢሉ፣ ኣብ ቅድስናኻ፣ ኣብ ከረንካ፣ ኣብ ቅዱስ ስፍራ ዝነብርሲ መን እዩ? ኣብ ከረን ቅድስናኻ ዝነብርሲ መን እዩ ምስ ሓተተ፣ ካብቲ ኣብኡ ዘምጽኦ ሓሳብሲ፣ እቲ ኢሉ ዝጎድኦ እኳ እንተኾነ ነቲ ዝመሓለሉ ዘይልውጦ ሰብ። ስለዚ ኣብ ቤት እግዚኣብሔር ክንነብር ምርጫና ኣብዚ ጥራይ ኣይኮነን፣ ኣብታ ሰማያዊት የሩሳሌም። ስለዚ ቃላትና ነቲ ዝበልናዮ ዝጎድኦ እኳ እንተኾነ፣ ሕጂ ይፈጽሞ እንተኢሉ፣ እሞ ትጎድኣኒ እንድያ በለ፣ እዚ እኮ ይጎድኦ እዩ። የፍታህ ጊልዓዳዊሲ እቲ ኣብነት ዝኾነናስ፣ እቲ ተመባጺዕዎ ዘሎስ ንጓሉ እዩ ክስውኣ፣ ብድሕሪኡ ኸኣ ውሉድ ዘይብሉ እዩ ክተርፍ፣ ሓድጊ ዘይብሉ። ከቢድ እዩ። ግን ዝጎድኦ እኳ እንተኾነ፣ እዚ ሓደ ሓወቦና ዝብጽሓና ሰብኣይሲ ኣማኒ ኣይኮነን። ካብ ዝገርመኩም፣ ገዛ ስለ ዝነበሮም ቅድሚ ዕድመይ ከይዱ እዩ፣ ሕጂ ቅድሚ ምስጋረይ ግን ኢሉ ናብቲ ካልእ ዓለም ንደቀይሲ ነናቶም ኣፍሊጠዮም ክኸይድ ኢሉስ ንሓንቲ ገዛ ክሸጣ ተሰማሚዑ። ሽዑ 9 ሚልዮን ከቢሩሉ እዩ ዝነየሩ ገዛ። እቲ ገዛ ግን ኣስታት 15 ሚልዮን ገለ እዩ ዝሽየጥ። 9 ሚልዮን ከምጻልክን ሕራይ ኢሎም ዝተባሃሉ ኪድ ኢሉ ሰብ ረኺቡ፣ እንታይ ትዛረብ ኣለኻ? ግደፎ፣ ኣይሃብካያን ስክል ኣይወሰድካን፣ ከምዚ ገበርካ። 15 ሚልዮን ምስ ደናግል እዮም፣ ናይ ደናግል ናይ ቤት ቸርች ምሻሎ ናይ ካቶሊክ ምስአን እቲ ገዛ ክገዝኡ። ሽዑ 15፣ 6 ሚልዮን ብላዕሊ ሕጂ ክትረክብ ኢኻ። እዚ ኸዓ ከምዚ ምስ በሎ፣ እዋ፣ እኹል ሰብኣይ እየ ኢሎም። ዝቖርብ፣ ዝሰግድ፣ ዝቕበል እየ። እንደገና ቃል ተዛሪበ፣ ቃል ተዘይትወጽእ ነይራ ጽቡቕ ነይሩ። ተሃዊኾም ክኸውን ይኽእል፣ ግን ኖ ኢሎም በታ 9 ሚልዮን። ስለዚሲ ንሕና ኸኣ ክርስትያናት ተባሂልና፣ ኣመንቲ ተባሂልና፣ መንፈስ ቅዱስ ዘለና፣ ኣብ ቤተ ክርስትያን ንሕሱ ነይርና ዲና ቀደም? ድሕሪ ዝሕሱ ሰብ ርኢና እንታይ ንብል ነይርና? ተቐደም። ገሊኹም እንዳ ሚካኤል ድዩ እንዳ ገብርኤል ገላ ክትከዱ ከለኹም፣ ኣታ ኣብ ቤተ ክርስትያን ትሕሱ፣ ኣብ ቤተ ክርስትያን ቃልካ ከምዚ። ስለዚ ቤተ ክርስትያን ናይ ሓድሽ ኪዳን ኣነ ንስኻትኩም ኢና። እዚ መንደቕ ብሎኬት ናይ እንዳ ኩስቶ ወይ ገለ ኣይኮነን። ስለዚ ክንጥንቀቕ ኣለና። መብጽዓና ምፍጻም ማለት እዩ። ኣብዚ ኣዚና ክንጥንቀቕ ዘለና ኣይንተሃወኽ። ዋላ ካብ ትማባጻዕ፣ ከምዚ ሕጂ ምሽ ከምኡ ኣብ ሃድና ከምኡ ድዩ? ኣነ ፋይናንስ ስለ ዝነበርኩ ጽቡቕ እየ ዝፈልጦ። ዝሓለፍክዎ ሽግር ባዕለይ እየ ዝፈልጦ። ኣብ ምዝንጋዕ ምስ ሰተዩ፣ ምስ ሰኸሩ፣ ዊስኪታት ምስ ወረደ፣ ሙሉእ ደሞዘይ ንዓመት፣ ሓድሽ ዓመት ከምዚ የጽንሓና፣ ሽዑ ምጽእ ምስ በልካ ኣነ እየ ዝእክቦ። ምስ ከድኩም ጀነራላት እኮ እዮም፣ ኖርማል ከይመስለኩም። ኣሽሓት ዶ ወሲዶም? ገሊኦም ኮነሬላት ኢለ እብሉኻ። እዋ። ኢልካ ጥራይ ዲኻ ኣመዝጊብካ፣ ቪድዮ ከማን ተቐዲሑ ኣብ ኢድና ኮይኑ ካሜራ ከምዚ ኣሎ። እዋ። እሞ ቁሩብ ሽዑ ኣብ መወዳእታ እንታይ ኢሉ? እሞ ዋላ ንገሮ ነቲ ክስቶ እሞ ዓሻል ዓሻል ግበሩለይ፣ ኣነስ ክንድዚኣ ዋላ ክህብ ገለ መለ። ዊስኪ ተማባጽዕ እንታይ ይምጻልካ? እዚ ቤርሞት ድዩ ገለ ዝበሃል? ቪምቶ። ገለ ተማባጽዑ ገለ ኩሉ ዝቀያየር። ሕጂ እንታይ ኢቲካ? እቲ ለባም መስተውዓሊ ሰብ ዝበሃል ተሓጒሱ ከሎን ጉሂ ከሎን ኣይውስንን እዩ ውሳነ። ምኽንያቱ ኣብ ምስትውዓል፣ ኣብ ምርዳእ፣ ኣብ ህድኣት ምስ መጻኻ እዩ። ስለዚ እንዛረቦ ኣዚና ተጠንቂቕና ኣብ ህድኣት ንምጻእ፣ ኣብ ምስትውዓል ንምጻእ እሞ ሽዑ እቲ ንውስኖ ዝድገም። ኣብ መዝሙር ዋላ ከምኡ እንዲና ንብል ምሽ፣ ዘሚሮም ኢለ ኣይዝምርን እየ። በቃ ኢሞሽናል ኣይኮንኩን ማለት እዩ። ተረዲኤ ኣስተውዒለ እቲ እግዚኣብሔር ዝገበረለይ ኩሉ ግን ባህ ኢልኒ እዝምር ማለት እዩ። ስለዚ ከምኡ ስለ ዝኾነ ኣብ ቃላትና ኣዚና ኣዚና ክንጥንቀቕ ኣለና ማለት እዩ። ገሊኹም ኣዝማድኩም ቤተሰብኩም ኮይኖም ከይጸንሑ እምበር ዘርዚረ መውጻእኩልኩም ነይረ፣ ፍሉጣት ሰባት ስለ ዝኾኑ። ሓደ ንዓይ 20,000 ሂቡኒ ማለት እዩ፣ ጀነራሊ ኪድ ኣምጽኣዮ ተባሂለ። ኣብ ስፖርት እንዲና ነርና። ኣብቲ 20,000 ምስ በለ ካብ ጀነራል ናብ ጀነራል እየ ዝለኣኽ ዘለኹ። ናይ ካልእ ኣዛዚ ማለት እዩ። ምስ ከድኮ ቤት ጽሕፈት ከምዚ ኢሉ መጺኡ ገለ ኣሎ። ኣነ 20,000 ኢሉ። እወ፣ ካብ ጀነራል እኮ ደብዳቤ ሒዘ መጺአ። ኣነ ከማን ኣይበልክዎን ብኣፈይ። ማለት እዚ ስለ ዘሎ ጋብ ኣለና። ብቐጥታ ኣይትረኽቦም ኢኻ። እወ። እሞ ነታ ቀንዲ ጋንታይ እኮ ክንዱ ዲሃብክዋ። እስኹም ደኣ መንኩርኩም ደይ ስለ ጸወታኹም ትፈትዉ፣ ንፉዓት ስለ ዝኾንኩም፣ ዋንጫ ስለ ዝወሰድኩም እምበር፣ ኖ፣ ኢሉ ነቲ ፋይናንስ ጽዋዕ ኣቢሉ 10,000 ሃቦ ኢልዎ። ኣነ 10,000 ሒዘ ተመጺኻ ካልእ ጀነራል ይጽበየኒ ዘሎ። ጽናሕ። ድውል ኣቢለ ዓብዪ ዓዲ ኢና ነይርና ሽዑ መንደፈራ ከባቢ። ከምዚ፣ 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 ኣስመራ እየ ነይረ። ከምዚ ይብለና ኣሎ፣ ከምዚ። ኦይ፣ እስኻ ከማን ሒዝካዮ ምጻእ ከይሕድገካ ቀልጢፍካ። ስለዚ ኩሉ ግዜ ሲ፣ ርዳእና ኣሎ ምሽ? ጎይታ ባረኩም። ኣብ ቃልናስ ክንጸንዕ ኣለና እቲ ንብሎ ኣስተውዒልና፣ ተሓጒስና ከለና፣ የዕሪና ተሓጒስና ከለና፣ እንደገና ጉሂና ከለና ወይ ሓዚንና ውሳኔ ኣይንወስን። ስቕ ንበል። ኣብ መወዳእታ ናብ ህድኣት ምስ መጻና እቲ ንገብሮ ንግበር ማለት እዩ።